ሰላማት፣ ኣብ ናይ ሎሚ መደብና ካብ ንሪኦ ገለ መለ ጨጉርኻ ተትክሎ ገለ ምሻሎ ከምኡ ሰብ ዝገበርኩ ሰብ ኣይኮንኩን። በቃ ናቹራል ነብሰይ ሒዘ ዝኸይድ ኣነ። ኣነ መሲለ ንሰብ ዝኸይድ። ካብቲ ሓደ ሰብ ሓዳር ኣባኢሰ፣ ሰብ ሓዳር ማለት እዩ፣ ምራጭ። ደንቀነ የማርር ነይሩ ክኸውን ይኽእል እዩ፣ ግን ተሰሚዕዎ ይዛረብ ክሳብ ዝሃለወ ዓገብ፣ ከምኡ ትግበሩ ክንብል ከኣ። ሰዓት 5 የድለካ ኣለኹ ኤርምያስ፣ ከምዛ ንስኻ ትሰርሓ። ሰዓት 5 ሰባሕ ተሲኡ፣ ሰዓት 6 ምሸት ዝምለስ፣ 10 ዓመት። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣምላኽ ኣቦይ፣ በደላተይ ኣይትጸብጽበለይ። ኩሉ ምሕረት ድማ ክትገብረለይ ይልምነካ ኣቦይ መዓረይ። ንስኻ ኢኻ ናብዛ ምድሪ እዚኣ ኣምጺኻኒ። ሳላኻ እየ ትንፋስ ሰኺዐ ዝጓዓዝ ዘለኹ። ኩሉ ሽግርን መከራን ጭንቀትን ዘጋጥመኒ ዘሎ ካባኻ ምርሓቐይ ኣምላኽ ኣቦይ። ብዓይኒ ምሕረትካ ጠምተኒ። ዓይነ ልቦናይ ድማ ክፈተለይ ኣምላኽ ኣቦይ። ንስኻ ለዋህ ኣምላኽ እንዲኻ። ኣነ ካባኻ ካብ ዝርሕቕ ነዊሕ ኣቑጺረ ኣምላኸይ። ካባኻ ምርሓቕ ዘምጽኦ ሳዕቤን ጭንቀት፣ ሓሳብ፣ ጓሂ፣ ሽግርን መከራን እዩ። ጎይታይ፣ ንስኻ ዓይኒ ልቦናይ ከፊትካ፣ ነቲ ዝደልዮን ዝምነዮን ክትበኒ ይልምነካ ኣለኹ። ንስኻ ኢኻ ፈጣሪ ኩላ ዓለም። እሞ ንወለድኻ ኣይስኣን ዝበሃል ምስላ እኮ ኣሎ። ተኒን ዓርከይ ምስላ ጥራይ ኢኻ እኮ ትፈልጥ፣ ተኒን ዓርከይ። እሺ። ኣንፈት እኮ ኢኻ ዘይትፈልጥ ኮንካ፣ ተኒን ዓርከይ። ኮምፓሴን ጠፊእኒ። እዚኦም ክንዕቁኻ ከለዉ ክትሰርሕን ክትጽዕርን እዩ ዝግባእ። ሓላ እንዲኻ ተኒን ዓርከይ። ሓላ። ሓላ እኮ ኢኻ ተኒን ዓርከይ። ጽፉፍ ሓላ። ከምዚ እኮ ተራእዩ ዘይፈልጥ ሓልነት ከም ዘሎ ድዩ ተኒን? ኢዱ በልኩ ሓላ። ወይ ሓልነት ስባኻ ዶ ዝዛዘመ ኸውን ኣታ ተኒን ዓርከይ? ውይ፣ ናይ መወዳእታ ሓላ እባ ኾን ነዛ ዓለም እዚኣ። ይወድኣሉ፣ ይወድኣሉ። ብሕጂ ዝመጽእ ሓላስ ኣይሓላን። ተማማረ ዲኻ ኣለኻ ንዓይ? ብራኮ ዓርከይ ክትመጽእ ከለኻ ካብዛ ንዓይ ዘረዳእኻኒ ጌርካ ተማሚርካ ትረድኦ ኣለካ። ከረድኦ እየ። ተረድኦ ኣለካ። ከረድኦ እየ። መጺኣ ከማን እዛ ወዲ ከመይ እያ እዛ ወዲ? ሃፍታም ድያ ተኒን ዓርከይ? ኦ፣ ሰብኣይ እንድያ እዚኣ። ምሽ ዶ? ተዋቂዓ። ተዋቂዓ ምሽ? ኦ፣ ካብዝን ካብትን፣ ካብዝን ካብትን ንብረት ገለ መለ ቢዝነስ ኣብ ምሻሎ ግን ተረር ስርያም ካደሎ ተረርቲ። ኣሃ፣ እንታይ ደኣ እሞ ብምርጫ ድያ ደኣ ናብዚ ጎደና ተሰሊፋ? ብሕሩይ ተሰሊፉ እኮ ናባና። እንታይ ይዛረብ ኣሎ? ብሕሩይ፣ ብሕሩይ ተሰሊፉ ናባና። ደይ ኩላትና ብሕርያና ኢና ተሰሊፍና ናባኹም። እዋ። ብሕርያና ምምላስ ስኢና ደለና ተኒና ዓርከይ። ኣታ ግዳም ተፈሊጥካ ገዛ ደይእቶ። ብራኮ ዓርከይ እንታይ መስለካ? ሕጂ ኣነ ምሻሎ ዘረባ ክመጥጥ ክነውሕ ገለ ኣይረኣየኒ። ደይሽጎፈኒ፣ ደይሽጎፈኒ ኣነ ዘረባ ክመጥጥ ገለ ኣይሽጎፈንን እዩ። ማለት ዘጋጠመኒ ስለ ዝፈልጥኮ ማለት እዩ። ኣነ ሕጂ መርዓ ሓሲበ ኣለኹ፣ ተረዲኣና? ኣነ ከኣ ትፈልጠኒ ኢኻ። ዘለኒ የብለይን። ኣይኮነን ሰልዲ ስድራ ከም ደይብለይ ትፈልጥ ኢኻ። እንታይ ሒዘ ይኣትዉ ኣለኹ ግን ነዚ መርዓ በል። ከምዚ ዝበሎ እዩ። እዚ ሰብ እዚ መርዓ ቆጺሩ። ብሰንኪ ድኽነቱ ከኣ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ከኣ። ክምርዖ ፍቀዶ እዩ። ስለምንታይ እዩ ዝነዓቕ ዘሎ? እዛ ውራይ ከኣ ክንጽንብላ ክንክእል ኣለና። ኢደይ ኢድካ ኢልናስ ንጸንብላ። እዚኣ እያ እታ ዘረባ፣ ካልእ ወላ ሓንቲ የላን። ውደይ መዓረይ፣ ኣታ ኣነ ክጽልል እየ ብታሕጓስ። ዋ፣ እዚኣ ተጌርካለይ ደኣ እሞ እንታይ ደይገበርካለይ ክብል? ዓርኪ ማለት ከምዚ እያ። ባ፣ ቴንክ ዩ ብራኮ ዓርከይ እያ። ተኒኒ ትሰምዖ ጸኒሕካ? እንታይ ኢልካ? ኣታ ወርቂ ናይ እንዳ ጓል ናይ ኣዲኣ ገዝ ብሙስ ኣነ ክዓጹ ይብለኒ ኣሎ እያ። ሓቃ ድያ ተኒኒ? ደይ መዓረይ ይብለካ ኣለዋ እያ። ኣታ ሓቃ ድያ? ኣቦይ ይሙት። ክቡር እንታይ? ፈላጥ ክብል እዩ፣ ፈላጥ። ጸገሙ ተረዲኤዮ ኣለኹ። ፈውሱ ክእዝዘልኩም እየ። እንተላይ ንዓኹም። ዋ፣ ንሕና ደኣ እንታይ ኮይንና? ሕሙም እባ ኣይትጋገ። ዋ፣ ኣቱም ከይተወድኡና፣ ስቕ በሉ። እዛ ሰብኣይ ትደፍረኒ ኣላ። ዛሬ ኣይፈለጥክዮ። እዋይ፣ እዋይ፣ ኣንታ ክፍላይ፣ እዚኣ ኮይና ምኽርኻ፣ እዚኣ እምበኣር እያ ምኽርኻ። ንዓኻ ድዩ እዚኣ ሰብኣይ ዝብለካ ዘሎ ሓወቦይ? ዋ፣ ንዓ ኣነ በዚ መበኮርያ ሹት ክድርቦ ናብቲ ፌሳ ከድደላ እዛ ዓዲ ተኸንቲታ ኣብቲ ዓይና ከሸኽለላ። ንስኻ ኸኣ ባዕ ባዕ ተብላ ምሹዕ ሰላም። ኣባጃማ! እንታይ ዝብል ዘሎ ተርጉመለይ እስኪ። እሞ እንተ ንትርጉሞ ደኣ ናባኻ እንታይ ኣምጺና እንታ? እንታይ ኢና እሞ እሳ እንድያ ተሓዋዊሳትና። ሓወቦይ እንታይ ሽቁሉ እዚ? ኣንታ ፈላጥ እንድዮም ድብልዎ፣ ወላ ሓንቲ ክፈልጥ ግን ኣይረኣናዮን። ኣንታ ንስኻ ድማ፣ ኣነ ከነጽያ ዶ ነዛ ሰብኣይ? እንካ እንታይ ደኣ ትክ ገለ መለ እዚ ኸዓ ዒጋ ቢሎ ስሞኪን ኤርያ ገለ ፋጋይች ማለት ጸባ ገለ ትገብረላ ድያ? ጸባ ደኣ ኩሉ ሰብ ሰቲ፣ ጸባ ጸባ ኣሎ። ገዛይ ደፊርኩሞ ክልተ ተባዕትዮ ትጸግባ ኣለኽን። ክፍሕሰልኩም እየ። ተንሳይ ትጸብቅ ግርማ ኣለኻ። ኣነ መን ክፈሓሰሉ ኣነ እንታይ ፍሕሶ ገይረ ትእዘዝ? ዶ ከይንጫ? ህያብኩም ዝግበርዎ። ፈውስኹም ሒዝኩም ኪዱ። ካምፓና ድያ እዛ ሰብኣይ እንታይ ዘይተረዳእና ዶ ኣሎ? ከምኡ እያ ትኸውን። ቅድሚ ቁርሲ ፍርቂ ለይቲ ስተይዎ። ሰብኣይ ብዘይሪኦ ከውልዎ። ሰምዑ ኣለኹም? ኣባ ጃማ ከምኡ ይብል። ይነግረኩም ኣለኹ፣ ተጠንቀቑ። ኣንታ ኩሉ ሰብ በነናቱ ጸገም እዩ ዘለዎ። ስምዓኒ እንዶ። እንታይ ሕጂ ተሻቕላ ኣላ ማለት ድዩ? ከምዚ ናጋት ጉሩሻ ገለ መለ ትእክብ ገለ ከነጽያ ዶ? ኣንታ ስቑንጠ በል ኣንታ። ኣባ ጃማ! ያላ ውጹለይ! ኮኾብኩም ኣይገጠመለይን ኣሎ። ኮኾብኩም ኣይገጠመለይ። ግጥመኒ ድዩ ንዓይ? ያላ ውጹ ብለኩም ኣሎ። ኣባ ጃማ ዘር! ብዙሕ ዘሕዝን ቪድዮ እንዲኻ ትርኢ ኣብዚ ማሕበራዊ ሜድያ። ናይዞም ኣቦ ዝዛረብዎ ቃል ግን በቃ ሓዘን ጥራይ ከማን ኣይገልጾን እዩ። ብጣዕሚ እዩ ውሽጥኻ ከም ገለ ዝገብረካ። ሓንሳብ እሞ ንስማዓዮም። ሃይማኖትካ ከመይ እኒኦ? ደሓን እዩ። ውይ፣ ተኽለ ሃይማኖት መን እዩ? ወድና ተጋዳላይ። ወዲኦም እዚኡ ከማኻ ስሙ ተጋዳላይ ነይሩ በረኻ። ተሰዊኡ። ንተኽለ ሃይማኖት ወዶም ሓጋዝ ይብሉ ኣለዉ። ሰምዑ ኣለኹም ዲኹም ኣቦና ብሕሱብ ናፍቖት እዮም። ንወዶም ከ ንሓዳድዩ ከመይ እኒአ ይብሉና ኣለዉና። ኣጆኹም ኣቦዋይ፣ ንሕና እኒኤና እና ደቅኹም ንሕና። እኒኤና ደቅኹም ንሕና። ንስኻ ከመይ እኒኦ? ደሓን እዩ ኣቦዋይ። ሞይቱ ድዩ ሞይቱ? የሞተይ ደሕና እዩ። ደሕና እዩ ኣይሞተይ። ኣማን እዩ። ከመጽእ እዩ። ክመጽእ እዩ ኣቦዋይ። እሺ። ብዝኾነ እንታይ ቃላት ጌርካ ከተጸናንዖም ትኽእል ወይ እንታይ ክትብል ከማን በቃ ጠፍኣካ እዩ። እዚኦም እውን ኣብ ካሜራ ስለ ዝቐረቡ እምበር ክንደይ ስድራ ቤታት ምስ ቃንዝኦም ወይ ምስ ብዙሕ ዘይምለስ ሕቶታቶም ከም ዘለዉ ኢኻ እትርኢ ማለት እዩ። ብዝኾነ ምሽኪን ህዝቢ ሰላም የወርደሉ ኢና ንብል። እዚ ኩሉ መከራ ሓሊፉ ሕጂ እውን ገና መራሕቲ ክፈኻኸሩ ክትርኢ እንከለኻ፣ ንዳግማይ ኲናት ንምውላዕ ነንሓድሕዶም ክወጣወጡ ክትርኢ እንከለኻ ብጣዕሚ መመሊሱ እዩ ዘሕዝነካ ማለት እዩ። በቃ ሰላም እዩ የውርደሉ እቲ ከባቢ። በቃ እዚ ቀርኒ ኣፍሪቃ እዚ በቃ ሰላም የውርደሉ ፈጣሪ። በቃ እግዚኣብሄር እተዓረቆ፣ እግዚኣብሄር ሰላም የውርደሉ እምበር ብጣዕሚ በቃ ዝተበደለ ሕብረተሰብ፣ ዝተበደለ ህዝቢ እዩ። ኣየሳእነና። የቐንየለይ። ኣብዛ ትማሊ ዕለት ሰቲት ከም ዘውፅኦ መሰረት እንተ ደኣ ኮይኑ፣ መንግስቲ ኤርትራ ናይ ማይኒንግ ሴክተር ኣብታ ሃገር ንምዕባይ ዲያስፖራ ከምኡ ድማ ግሎባል ኢንቨስተርስ ናብታ ሃገር ይዕድም ከም ዘሎ ገሊጾም። 2025 ቅድሚ ምእታው ድሮ ሓንቲ ካብተን ጸለውቲ ዓመታት ከም እትኸውን ብብዙሕ መንገድታት ይረአ ኣሎ ማለት እዩ። ሰቲት ዝተባህለት ጋዜጣ ናይ ኤርትራ ነበር ኣብዚ ሕጂ ኣብ ደገ ዝመደበራ ትማሊ ከም ዝዘርግሕዎ ዜና ካብ ገለገለ ምንጭታት ካብ ውሽጢ ኣስመራ ዝመጸና ዘሎ ሓበሬታ መሰረት መንግስቲ ኤርትራ ድሕሪ 1994 ንመጀመርያ ግዜ ዕላዊ ኮንግረስ ኣኼባ ከካይድ ምዃኑ ኣብቲ 2025 ሓቢሮም። ኣብዚ ክካየድ ተባሂሉ ዘሎ ኮንግረስ ድማ ነቲ ዘሎ ክፍተት ናይ ስልጣን ቦታታት ብሓደሽቲ መንእሰያት ክምላእ ምዃነን፣ ሓደሽቲ መንእሰያት ድማ ሚኒስተራት ክሽየሙ ከም ዝኾኑን፣ ንሱ ጥራይ ዘይኮነ እውን ኣብዚ ሕጂ ሰዓት ኣብ ስልጣን ዝርከቡ ዘለዉ ሰባት ኣብ 70 ከምኡ ድማ ኣብ 80 ዕድመ ስለ ዝርከቡ ዘለዉ እዚ ናይ ስልጣን ቦታታት ድማ ንንኣሽቱ መንእሰያት ክዳለወሉ ከም ዝኾኑ እውን ወሲኾም ገሊጾም። እዚ ዝካየደሉ መንገዲ ድማ በቲ ኣብ 1997 ዝነበረ ኮንስቲቱሽን ወይ ድማ ቅዋም ዘይኮነስ ሓድሽ ቅዋም ተሰሪሑ እዩ ክግበረሉ። እዚ ድማ ኣብዚ ዝመጽእ ዘሎ ናይ መንእሰያት ናይ ስልጣን ምምሕልላፍ ግዜታት ድማ ብዙሕ ዝኾነ ቻሌንጅ ንኸየጋጥም ድማ ኣዝዩ ብዙሕ ዝኾነ ስግኣት ከም ዘሎ እውን ወሲኾም ገሊጾም። እዚ ንመጀመርያ ግዜ ኣብ 30 ዓመት ዝካየድ ዘሎ ኮንግረስ እዩ። እዚ እንተ ደኣ ብግቡእ ተኻይዱን ስልጣን ናብ መንእሰያት ክመሓላለፈሉ ዝኽእል ባይታታት ተፈጢርዎ ድማ ብዙሕ ነገራት ክቕየረሉ ዝኽእል መንገዲ እዩ። ኣብዚ እንታይ ሓሳብን ርእይቶን ኣለኩም? ሰዓት 5 ይድለካ ኣለኹ ኤርምያስ፣ ከምዛ ንስኻ ትሰርሓ። ሰዓት 5 ሰባሕ ተሲኡ፣ ሰዓት 6 ምሸት ዝምለስ፣ 10 ዓመት ዝሰርሐ ሰብ ይፈልጥ። ኣነ ብውሕዱ 50,000፣ 60,000 ንሕዋቱ ዝኸፈለ ከእትዎም ንፈቖዶ ዓለማት። ኣብዚ ኤሮጳ። ኣብ ኤሮጳ ዘሎ ሰብ ኤርምያስ ዋላ ኣብ ኣሜሪካ ይፈልኒ፣ ኣብ ኤሮጳ ብዘይ ፕላን እዩ ዝነብር ንኣፍልጦ ኮነካ። ምኽንያቱ ፕላን ተጌርካ ሃንደበት ሓፍትኻ 7,000 ክፈለላ ብሉካ ኣብ ትግራይ እንታይ ትገብር? ክትምርዖ ኢልካ ዝኣከብካዮ 15,000 ቢዝነስ ግበረለይ ንካናዳ ትብለካ ሓፍትኻ። ስለዚ ንኤርትራ ደዓልያ ዘሎ እቲ መንግስቲ ክስከሞ ዝኽእል ዝነበረ ሓላፍነት መንእሰይ ኤርትራ ተሰኪምዎ። ፈትዩ ድዩ መሲልካ ምስ ሙሉእ ኣእምርኡ ኣብ ፈቆዶ ፋብሪካ ዝሰርሕ ዘሎ ኤርትራዊ? ምኽንያቱ ንምንታይ መሲልካ ኤርሚ ሓወይ ኣብ ፈቆዶ ፋብሪካ ክሰርሕ ካብ ብንእሽትኡ ትሒዙ ዝኣተወ እኳ ካብ መጀመርታ ምስ መፀ፣ ምኽንያቱ ስድራ ክኣሊ ስለ ዝነበሮ። ክንደይ ደኣ ወርቂ ሸይጣ ኣብዑር ሸይጣ መፅያ። ስለዚስ እቲ ብዓዲ ዘሎ ኢሹ ከይተፈትሐ ናይ ኣብ ደገ ዘሎ ሰብ ኢሹ ይፍታሕን እዩ። ንመርዓ ትመፅእ ጓል ሓትነኻ ትምርዖ ክንድዚ ስደት ትበሃል፣ ጓል ሓወቦኻ ትምርዖ ክንድዚ ስደት ትበሃል። እስኻ ኢኻ ዝኣኽለካ ኣብዚ ገዛ ብስብስ ይኣኽለካ ብለን እንዳተዛረብኩ ድርባይ ታዴኻ ኮይኑ እዩ ዝኣኽለኒ። ኣያ ከሰተ፣ እዚ ባቡር ይጸደፈት ይመስል ገጹ፣ ንዓይ ጓሉ ኣብዩኒ። ኣቦይ ኣነ ጸሊኤ እየ፣ ሰላም ኣይብሎን እየ፣ ኦኬ? ብእንግሊዝ ጌርካ እንዶ ማሰ በለሎ። ደሓር ናብ ኣዴኻ ኸይድካ ተስምዓ። ኖ፣ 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 ሚሊ። ብእንግሊዝ ማሰ የለን፣ ኦኬ? ግጥሚ ኣሎ፣ ማሰ የለን። ደሓን፣ ኣነ ማሰ ይብለልካ እሞ፣ ሽዑ ደሓር ነዴኻ ኸይድካ ተስምዓ። ኦኬ፣ እስኺ ስማርት ኢኺ፣ ብጣዕሚ ኢኺ ስማርት፣ ኦኬ? ወለከ፣ እንታይ ኢኺ ማሳርት? ኣነ ሚለና ሃንስ ጊላይ ውጽዓይ እየ ዝበሃል። ኦኬ፣ ኣነ ዮሴፍ ሃንስ ጊላይ ይፈለጥ። ጊላይ ኢልካ እንታይ ትብል? ኣዲኡ ትሸቅጠሉ። ኦኬ፣ ዮሴፍ ሃንስ ጊላይ ኣዲኡ ትሸቅጠሉ። ብሽዑ ኸ ሒዘያ ኣለኹ፣ ተረዲኣትና ኣላ። ዋ፣ ኣባሓጎኻ ኣዲኡ ትሸቅጠሉ ድዩ ሽሙ? ኣነ እንታይ ይፈልጥ? ንስኺ ንዓይ ከምኡ ኢልክኒ። ደሓን፣ ክሳብ ሸውዓተ ዝበጽሕ ክነግረካ እየ። ሕጂ ግን ወየ ክብለልካ እየ። ኦኬ። ወየ፣ ወየ፣ ወየ። ወይ ኣነ ዮሴፍ ስም ሰሎማይ፣ ካብ ኣማሪካ ዝመጻኹ ብነፋሪት ሰማይ። ዓደይን ስድራይ ንምርኣይ፣ መለይ ጸኒሓትኒ እዛ ጸሓይ። ምርዓው ኢለዮም ከሊኦምኒ ስድራይ። ብጓሂ ኣልዒለ ሻንጣይ። ሚለን መሊሳትኒ፣ ሚለን ሃንስ ጊላይ። ያ፣ ያ፣ ያ። ኢልካ ወየ ትብል። ኖ፣ ኖ፣ ኖ። እዚ በርቲዑ፣ እዚ እንግሊሽ ኣይከውን እዩ፣ ኦኬ? ትግርኛ ብርቱዕ እዩ፣ ኣይከውን እዩ እዚ፣ ኦኬ? ዮሴፍ ሓወይ፣ ሕጂ ናይ ኣቦይ ዘረባ ገዲፍካ ናይ ኣደይ ዘረባ ስማዕ። ኣነ ንዓኺ ይሰምዕ፣ ኣነ ንዓኺ ይፈትወኪ፣ ኦኬ? ሕጂ ንመለይ ፈቲኪ ኣሎ በለያ፣ ኦኬ? ንፋዘር፣ ኣያ ከሰተ ጸሊኤዮም ኣለኹ። መለይ እኮ ትፈትወካ። ስቕ ኢላ፣ "ዮሴፍ ኣሎ ዶ? ዮሴፍ ኣሎ ዶ?" እያ ትብለኒ። ያ፣ ያ፣ ትፈትወኒ እያ። ኣቦይ እዩ ንዓይ ኣብዩኒ ዘሎ፣ ኦኬ? ያ፣ ያ፣ ሕጂ እንታይ ንገብር? ርብቃ፣ ኣስገደት፣ ጸጋ ይረኽበን ደልየ ኣለኹ። ኣሕዋተይ ኣነ ይርእየን ናፊቐየን ኣለኹ። ኣቦይ ሓውኽን መጺኡ ኣሎ ኢሉ ልኢኽለን ነይሩ። ፍጡብ ከተብለን ኢኻ። ከመይ፣ ጽቡቓት እየን? ካብ መለይ ይጽብቓ? ንዓኺ ይመስላ? ዋ፣ ክንዳይ ደኣ ከመይ ኢለን ክመጻ? ኣነ እኮ ጨጉሪ ገዲፍካ ወርሒ ቆላ እየ ዝመስል። ያ፣ ያ፣ ንስኺ እንታይ ትመስሊ? ቆላ፣ ወርሒ ቆላ፣ ንስኺ ጽብቕቲ። ግን ብዙሕ ቶኪን ዘረባ ኣይትፍተዊ። ኣረጊት ከይብሉኺ፣ ኦኬ? ሕጂ let's go, let's go. ወይለከ ዮሴፍ ሓወይ፣ መለይ መጽያ። መን ነጊርዋ ኣብዚ ኣለኹ? ንዓይ ደልያ መጽያ? ንዓይ ደልያ? ኣይፈለጥካን እምበር መለይ እኮ ትፈትወካ እያ። ርባ ርባ ዘለኻ ጎበዝ። ንዓ ናባይ ንዓየ ክትብለካ። ያ፣ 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 ያ። ኣነ ኸ እንታይ ኢለ ደርፈላ ኣነ? ንስኻ ድማ ርባ ርባ ዘለኺ መለየ። ያ። ናባይ ንዓየ። ያ፣ ያ፣ ያ። ኢልካ ደርፋ። ኣንቱም ደቂ ዮሃንስ፣ ሎምስ ተጸሊልኩም። ሎምስ ከ ኣብዚ በረኻ ሳዕስዒትን ደርፍን ተራእየኩም። ከምኡ እቲ ግዜ ጓለይ ከሰተ። ዶ? ጎበዜ ትተዓመተ፣ ጎበዜ ትተዓመተ። ያ፣ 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 ያ። ናበይ ደኣ ኢልካ ጨው ቀትሪ? ኣብዛ በረኻ መልእኽቲ ኣላትኒ፣ ቀልጢፈ ጋእ ክብል እየ። ከድና፣ ድሓር ኣብ ዓራትካ ሽወያ ገርና፣ ድሓር ኣብ ሳሎን ኮርያ ማለት እዩ። ኣብ ሳሎን ኮፍ ኢላ ከምዚ ኢላ ኮርያ፣ ትኹርያ፣ ኮርያ። ኣነ ከዓ ደቂሰ ኣይተረድአን። ንጎ ትስ ኢለስ ኮይና ኮርያ። ብሓይሊ ድዩ? ተኾይና ኮርያ ዳ? እንደ ላ፣ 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 ኣብ ምሸለቃ፣ ኣብ ሻወር ምስ ኣተና ገለ መለስ፣ ድሓር ኣብ ዓራት ዝገለገለስ፣ ድሓር ኣይረኣኽዋን። ንጎሲ፣ ሄቤብ ገለ ኢለስ፣ ኣብ ሳሎን ደቂሳ ጸኒሓትኒ። ኣብ ዓራት እየ ደቂሰ፣ ኣይደቀሰትን መስለኒ። ድሓር ኮርያ ስዕም ኣቢላ ጸላል። ዋ፣ እሞ መግቢ ከዓ ኣነ ይበልዕ ነረ ተላን፣ መግቢ ከዓ ይደፍእ ተላን፣ ኣነ ከዓ መግቢ ድሓር ባዕለይ ክሰርሕ፣ ባዕለይ ክሰርሕ ገለ ኢላ፣ እተን ኣዋልድ ከዓ መፅአን ነረን ተላን፣ መግቢ ሰሪሓ ገለ። ሕጂ ድሓር ኣብቲ ክስታይ ተራ ኮርያ። ዋ፣ ኣነ ከዓ ያ ቤብ ገለ ስዕማ። ሕጂ ንሃዘ ደዊለላ፣ ሃዘ ትበሃል ኣላትና፣ ኣብ ኢንግላንድ መሓዘ ኣላትኒ፣ ሃዘ ትበሃል፣ ናይ ፖሊስ ሰራሕተኛ ኣላትኒ፣ ኣብ ኢንግላንድ መሓዘ። እወ። ንሃዘ ከዓ ደዊለላ፣ ሃዘ ትልያ ኣብዚ ከማን ትሰምዐና ትልያ። ሕጂ ንሃዘ ነግርያ ስማ፣ ሃዘ ዓይነይ፣ እሞ ከምዚ ትብል ኣላ እታ ቆልዓስ፣ ከምዚ እያ ኮርያ፣ ኮራይት እያ ገለገለላ። እሞ ሃዘ ከዓ በቃ እሞ ታክሲ ገለ ክሰደካ ንገዛ ኺድ ገለ ትብለኒ፣ ዋ። ድሓር ምኽሪ እያ ገለገለላ። ሕጂ ነታ ቆልዓ ከዓ ግልፂ ኮይነ እየ ዘዕላ፣ ንስገም ማለት እዩ ጠላ። ሕጂ ኣብቲ ክስታይ ትመፅእ፣ እተን ኣዋልድ ገለ መፅአን ድሓር ክስታይ ንስሕብ ገለ መለ ኣብቲ ገዛ ጫውጫው መፅእ ባሎ ንስሕብ ገለ ገለ ንኣርሱ ድሓር ኣብቲ ክስታይ ምስ ተኣርሱ ካብ መሸንተይ ትንክፈኒ ገለ ገለ። ዋ ድሓር ከምዚ ክስታይ ኮይኑ ተና ክትግበር ኣብ ሽቃ ገለ ይመፅእ ተና ከምዚ ክስታይ ይመፅእ ከምዚ ምጉናይ ማለት ተና። ንዓኣ ገርካያ ከለኻስ ድሓር ኣብ ሽቃ ግበራ ኢልሃካ። እሞ ዝፅባዕ እተን ኣዋልድ መፅአን ኮላ ማለት እዩ። እቲ ሓቅና ታሪክ እዚ ተና ሕጂ ክትግበራ እሞ ተና ዋ ኖ ገለ ገለ ኢለያ ማን ግስያው ኖ ኖ ኖ ገለ ኢለያ ዋ ከምዚ ክስታይ መፅያ። ሰብኣይ ርእሲ ሰበይቲ ማለት ብናትካ ኣተሓሳስባ ከመይ ዝበለ እዩ? እዋይ ሄሮ ሓፍተይ፣ ከባድ እንድያ እዛ ሕቶ። ብናትካ ኣተሓሳስባ ጥራይ ትምለስ። ማለት ቃል ኣምላኽ ስለ ዝኾነ እዩ። ቃል ኣምላኽ ከዓ ፅቡቕ ማለት ንስኻ ትኣምነሉ ነገር ኢኻ ትነግረኒ። ተረዲኤኪ፣ ተረዲኤኪ። ሕጂ ኣነ ከም ትምህርቲ ዝሰማዕክዎ ከካፍለኪ እሞ። እሺ፣ ምክንያቱ ቃል ኣምላኽ ብይመስለኒ ስለ ዘይዝረብ እንታይ ክብሉ ሰሚዐ። መብዛሕትና ንጋገ ኢና። ሰብኣይ ርእሲ ሰበይቲ ማለት ሲ እቲ ሰብኣይ ነታ ጥቕሲ እቲኣ ዱላ መትሓዚ ይጥቀመላ እዩ። እታ ሰበይቲ ከዓ ትፈራርሐላ ገለ ኮይኑ እዩ ወሪዱ ናብቲ ሕብረተሰብ ናብ ገለገለ ሸነኻቱ ክንሪኦ ከለና ሲ ሰብኣይ እኮ ርእሲ ሰበይቲ እዩ ዝበሃል ትሕት በለ ገለ በለ። እቲ ዓውዱ ግን እቲ መልእኽቱ ግን በቶም ሊቃውንቲ ክንሰምዖ ከለና ክምህሩና ከለዉ ከምኡ ኣይኮነን። ሰብኣይ ርእሲ ሰበይቲ ማለት ዝሮ ዝሮ ሰበይትስ ካብ ኣዳም እያ ተረኺባ። ምንጫ ማለት እዩ። ምንጪ ማለት እዩ። ሰብኣይ ርእሲ ሰበይቲ ማለት ሲ ምንጪ ሰበይትስ ሰብኣይ ማለት እዩ። ካብ ኣዳም እያ ምሽ ተፈጢራ ከተረኺባ ሄዋን። ሄዋን፣ እወ። ምንጪ እዩ። ኣብ ካልእ ሕጂ ምንጪ ምዃኑ ተረጋግጸሉ ንምንታይ እዩ? ክርስቶስ ሲ ኢሉ ኢየሱስ ክርስቶስ ብገዛእ ርእሱ ዘይኮነ ሲ ኣብ ዝበሎ እዩ ዝገብር፣ ኣብ ዝበሎ እዩ ዝሰርሕ ዘሎ ገለ ዝብል ጥቕሲ ኣለና። እዋ። ተረዲኽኒ? ክርስቶስ ትሕቲ ኣብ እዩ ማለት ግን ኣየስምዕን እዩ። እንታይ እዩ ደስምዕ? እዚ ክትርጎም ከሎ ምንጪ ኣብ እዩ። ልቢ ንብል ምሽ፣ ኣብ ልቦም ወልድ ቃሎም መንፈስ ቅዱስ እስትንፋሶም ንብል ምሽ። ሕጅስ ኢየሱስ ክርስቶስ ካብ ርእሱ ዘይኮነስ ኣብ ዝለኣኾ ዘበለ ኩሉ ዝገብር ኩሉ ዝብል ጽሑፍ ኣሎ። ትሕቲኡ ግን ኣየስምዕን። ምንጪ ኣብ እዩ፣ ልቢ እዩ ምንጪ ማለት እዩ። ስለዚ እዚኣ ከዓ ሰብኣይ ርእሲ ሰበይቲ ክብል ከሎ ምንጪ ናይ ሰበይቲ ሰብኣይ እዩ እምበር ልዕሊኣ እዩ ማለት ኣይኮነን። ስለዚ ክእዝዝ ኣለዎ ክመልክ ኣለዎ ገለ ኣይኮነን ደስምዕ ማለት እየ። ተረዲኸኒ? ኣብ ሓዳር ክትህሉ ከለኻ ሲ ንስኻ ዘይበፃሕካዮ ሰበይትኻ ዝበፅሐቶ ኣላ። ስለዚ ትዕድልቲ ንዓ ትባ እሞ ኣብቲ ኣጋጣሚ ከዓ ንሳ ትመርሐካ። ኣነ ርእሲ ኢልካ ጥራይ ኩሉ ዝኽየድ ኣይኮነን። ንኣብነት ዋላ ዕድመ ከቕርቡልካ ከለዉ ናይ መርዓ ድዩ ናይ ካልእ ድዩ ገለስ ናብ ኣቶ ክስቶ እዩ ዝፀሓፍ። ከምኡ ስለ ዝበለ ግን ንስኻ ጥራይ በይንኻ ትኸይድ ማለት ኣይኮነን። እንታይ ኮይኑ ደኣ ከምኡ ተፃሒፉ? ምንጪ ንሱ ስለ ዝኾነ፣ ምንጪ ናይቲ ገዛ ንሱ ስለ ዝኾነ እዩ። እቲ ምንጪ ርእሲ ወይ ድማ ላዕሊ እዩ ገለ ኣየስምዕን እዩ። ሓሳበይ ተረዲኣትክላ? ተረዲእካ እዩ ምንታይ? ያ። ሓፍተ ሞባይለይ ዳ ቻርጅ ወዲኣ ኮይና ዘይተደውል። ፀገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር ከም ትምለስ ርግፀኛ ትኾንካ ፀገም የለን። ኣተይ ተኾንክቲ ኣነ ከምኡ ዓይነት ሰብ መስል እየ። ኢሂ ሰራቂ ፍሉይ ምስሊ ኣለዎ ድዩ? ሓቅኺ ግን ደሓን ደው ኢሎም ዋኢልካ መስል። ኣጆኻ እባ ፃወተካ ይፀንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርክላ፣ እቲ ዝደወልኩሉ ሰብ ከማን ሞባይል ስኢዋ እዩ ዘሎ። እዋ፣ ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? ዋ፣ ብውሕዱስ ሕሳብኪ ሴቭ ጌርክላ። ብዝኾነ ቴንክ ዩ። ገንዘብካ። ገለ መለ ጨጉርኻ ተትክሎ ገለ ምሻሎ ከምኡ ምሳት ዝገበርኩ ሰብ ኣይኮንኩን። በቃ ናቹራል ነብሰይ ሒዘ ድኸይድ ኣነ። ኣነ ኣነ መሲለ ንሰብ ድኸይድ። ካብቲ ሓደ ሰብ ሓዳር ኣባኢሰ፣ ሰብ ሓዳር ኣባላሊዐ፣ ደረፍቲ በርባዕተ ብሓሙሽተ ኣዋልድ ገጽክን ተሸፈና ኢለ ከም በዓል ፍጹም በራኺ ካብ ማስሜዳን ገለን ከመይ ድበለ ደራፋይ ኣንበሳ ዝኾነ ወዲ ኣጥፊእዎ ደሎ ከም በዓል ንስኹም ኢለ ኣይኮንኩን ኣነ ናብዚ ማስሜዳ መጽየ። ኣንታ ረሳሕ፣ ረሳሕ፣ ረሳሕ። ንዓይ ከኣ መሊስካ ከምኡ ኢልካ ክዛረበኒ ኣይትሓፍርን ዲኻ? ባዕልኻ ኣብ ዩቱብካ 6,000 5,000 ሰብ እንዳተኸታተለ ጀነራል ዝሸለምካኒ ኢኻ እኮ እስኻ። ጀነራል ኢለካ ኣለኹ ዓወት ካራ ዕግርግር እንዳበለኒ ከብዲ እየ ናብታ ቻነልካ ተሰቒለ ሽዑ ክነግረካ። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ። ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና፣ ንሕና እኳ ኢና ስድራና ስኢንና ዓቢና። ኣባ እኳ እዩ ተኣሲሩ ዘሎ ንዓኹም ክብል። ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like ክትስከፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ፣ ትዛረብ ኣይትዛረብ she is a queen። ቅድሜና ሓሊፍኩም ጠበቓታት ናይ ኤርትራ ጠበቓታት ክትኮኑ ንዓና እኳ ኢኹም ትዛረቡልና ዘለኹም። ክተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ማለት እዩ፣ ምራጭ ደንቀነ የማርር ነይሩ ክኸውን ይኽእል እዩ፣ ግን ተሰሚዕዎ ይዛረብ ክሳብ ዝሃለወ ዓገብ ከምኡ ትግበሩ ክንብል ከዓ ግዴታ ስለ ዝኾነ እስከ ንስማዓዮ ምራጭ ሓውና። ሰላም ሰላም፣ መጀመርታ ኣብ ዘለኹም ዕድመ ጥዕና ይሃብኩም። ከምዚ ኣብ ህይወተይ ደፊረ ከምዚ የዕሊለ ኣይፈልጥን እሞ፣ ሕጂ ግን ስለ ዝሰማዓኒ ይዛረብ ዘለኹ። እንታይ መሲልኩም? ነዚ ብዛዕባ እዚ መን ምዃኑ ኣይትፈልጡን ኣለኹም። ከምዚ ኣብ ውሽጠይ ሕማቕ ስለ ዝሰማዓኒ ይዛረብ ዘለኹ። ንምንታይ ተኢልኩምኒ፣ ብፍላይ እቲ መሳርሕትኻ ዝኾነ ስነ ጥበብ ማለት መሳርሕትኻ ኣይኮነን፣ ኣካልካ ናትካ እዩ። ሕጂ ደገ ምስ ወጹ ዝያዳ ናትካ፣ ካብ ብልጽ ምስ በሉስ ንዓኻ ርስዑኻ። ደው ኢልካ ሎምስ ደየልዕሉኻ። ምሳኻ ኮፍ ኢሎም ዝሰትዩ ዝነበሩ ሰባት ኣይ የበሉ ሰባት። ኣነ ምሽ፣ ኤኒወይ፣ ምሽ ኣምላኽ መስገን፣ ኣልሓምዱሊላህ ረብል ዓለሚን፣ ጽቡቕ ኣለኹ። ግን እንታይ ይሓርቀካ ግን ናፍቖት ደሎ፣ ምሽ፣ መሳርሕትኻ እዮም፣ ኣሕዋትካ እዮም፣ እንታይ ትገብር? ኣነ ገንዘብ ኣለቁሕኒ ይብሎም እየ ዘለኹ፣ ዳህዮም ደሎ፣ ገንዘብ ኣይደለም። እንዲ፣ ኣነ፣ ናይ መጀመርያ፣ ከምዚ ኣሕዋተይ ወይ ኣሕዋተይ፣ ኣነ ዘለኹ ህይወት ኣልሓምዱሊላህ ተመስገን ኣምላኽ ኣለኹስ ንኹሉ ከማይ ይኹን ተመስገን ኣምላኽ። ግን ንሳቶም እቶም ዓብዩ ንኹሎም ኣይኮኑን፣ ንኹሎም ስለ ኣይኮንኩን ውሑዳት እዮም። ከምዚ ምናልባት ምስ ዘለዎ፣ ምስ ገለ እንተ ደኣ ዘይኮይኑ፣ ምስ ትሕት ዝበለ ወይ ንትሕት ኢሉ ዝኸይድ ሰብ፣ ገለ ብዙሕ ዲል የብሎም። ዝኾነ ሰብ፣ ናይ ኩሉ ሰብ ባህሪ እዩ። ስለዚ ከምዚ ዘይምግባሮም ክትብል የብልካን ይብል። ንሕና እኳ ንዓኻ ክንምዕድ ብቕዓት ይኹን ዝኾነ ነገር የብልናን፣ ግን ንስኻ እንታይ ትገብር ኣለኻ ጥራሕ ትሓስብ ኣለካ እምበር፣ ሰባት እንታይ ይገብሩ ኣለዉ ብዙሕ ኣገዳሲ ኮይኑ ይስምዓኒ ንዓይ። ጀስኻ ጥራሕ ዝኾነ ነገር ኣይተጉድለሎም እምበር፣ ክርሕቑ ተደልዮምሲ ኺዱ በሎም። ሕጂ ብዛዕባ በዓል መን ይዛረብ ኣሎ ኣይንፈልጥን፣ ግን ዋላ እቶም ካብቶም ኣለዉ ዝበሃሉ ስነ ጥበባውያን ሓደ ይምራጭ። ስለዚስ ከዕበ ኢሉ ወይ ዝኾነ ነገር ከብሉስ ዝኽእሉ ኮይኑ ይስምዓንን እዩ። ሰብ ከምኡ ዓይኒ ክሪኣ ኣይደልዮን እዩ። ንነብስኻ ጀስ ኣብ ላዕሊ ጥራሕ ስቐላ ኣጆኻ። ሕጂ ደዊለሎም ግን እንታይ እዮም መሻለካ? ንገንዘብ ክብሉ ወይ ገዛ ሃቡኒ ክብሉ ኣይኮንኩን። ላይ መሽ ከመይ ውዒልካ ወይ ከመይ ሓዲርካ ክብሉ እዮም። ዳና ወይ ተረዲኦም ኣለኹ። ኣነ ብጣዕሚ ከምዚ ይሓርቕ። ስጋ ሕጂ ማንም ስነ ጥበባዊ ደዊለሉ ኣልዒልኒ ይፈልጥ። መንገድስ ዳርጋ ጸቢቡ እዩ ሕጂ ክብል ደልየ። ብዝኾነ ግን ኤቡ ፈቃር ወይ ደላይ ሰብ ወይ ገለ ክኸውን ይኽእል። ስለዚ ተቐበልዎ፣ ፍቕርኹም ደልዩ ወይ ገለ እዩ ዝድውለልኩም ዘሎ፣ ክትቅበልዎ ይግባእ እዩ ይብል ኣነ። ሶሪ። ኣነ ድውለሎም፣ እሶም ደውለሎም ኣይፈልጥን። ጠቕላላ ኣብለኩም ኣለኹ። እንትርፎ ኣነ ደውለሎም ኣይፈልጥን። እንታይ እቲ ምኽንያት? ኣነ ጥራሕ እየ ድውለሎም፣ እሶም ደውለሎም ኣይፈልጥን። ኣነ ጥራሕ ድውለሎም። ኣብ ውሽጢ ዝሰማዓኒ። ኤኒወይ፣ ደሓን፣ እንታይ ምስ ከምዚ ኣማሪርካ ከምዚ ክሳብ ክንዲ ትዛረብ ኣለኻ? ደሓን፣ ኣብቲ ኣገላልጻ ዋላ ብትኽክል ተዘይገለጾ ግን፣ ካብቲ ኣብ ውሽጢ ዘሎ ስምዒት እስከ ንረዳእ እዩ። ኣነ እሱ እዩ እምበር፣ ነቲ ሓሳባቱ ንምግላጽ ዝጥቀመሎም ዘሎ መንገድታት ሓቂ ሓይሽ ቁሩብ የስሕቐኒ ገለ ነይሩ እዩ። እታ ቪድዮ ምስ ረኣኹዋ እውን ስሒቐ እየ። ግን ውሽጡ እንድሕር ኣቲኻ ተረዲእኻዮ ስምዒት ከቢድ እዩ፣ ክብድ ዝበለ እዩ። ሕጂ ኖርማል እዩ እንዳበልካ ትሓልፎ፣ ብፍላይ ንስኻ ጥራሕ መሳርሕትኻ ዝነበሩ ንስኻ ጥራሕ ትድውለሎም እሞ ንዓኻ ደዊሎምልካ ዘይፈልጡ እንተ ደኣ ኮይኖም እንታይ ስለ ዝኾኑ ማለት እንታይ ስለ ዝጎድለኒ ንዓይ ገለ ናብ ምባል ትኣቱ ኢኻ። ሶ እቲ ስምዒት ይርዳኣና እዩ። እቲ ኣገላልጻስ ጀስት በቲ ኣገላልጻ ጥራሕ ኣይንፍረዶ ማለት እየ። ስምዒቱ ግን ብጣዕሚ ከም ዝተጎድአ ይርዳኣካ እዩ። ኣጆኻ፣ ከምኡ እዩ ናይ ሰብ ነገር። ኣጆኻ፣ ዝኾነ ስምዒት ከይስምዓካ፣ ኩሉ ሰብ ኣብ ጎንኻ እዩ። ብዙሓት ኣድነቕቲ ኣለዉኻ። እዚ ወደይ ትማሊ ኣምሲኻ ዶ ተዝናኒኻ? ያ፣ ፍትሕ ኢለ። ትማሊ ተዝናኒኻ ጽቡቕ፣ ምስ መሓዙትካ ጽቡቕ ግዜ ኣሕሊፍካ? ተዝናኒና፣ ብጣዕሚ ደስ በሃሊ ታይም። እዚ ወደይ ብጣዕሚ፣ ብጣዕሚ፣ ብጣዕሚ እየ ዝኾርዕ። Thank you። ብጣዕሚ እየ ዝፈትወካ፣ ብጣዕሚ እየ ዝኾርዕ ብኣኻ። ያ። ኣጋጣሚ ትወጽእ ከለኻ ዋላ ግን ኣነ። ቴንክ ዩ ብጣዕሚ ዝወደይ። ያ። ግን ደገ ትወጽእ ከለኻ ምስ ደቂ ኣንስትዮ ትገብሮ ርክብ ያ። መከላኸሊ ገለ መለ ተጠቀም። ተረዲእካኒ ማለት እዩ። ያ፣ ኮንዶም። ኣይትተሓሳሰብ ብዛዕባ ከምዚ ቴንክ ዩ። ችግር ብጣዕሚ የለን። ኣይትጭነቕ፣ ወደይ ስለ ዝኾንካ ብጣዕሚ ኖ፣ ዝፈትወካ። ኖርማሊ፣ ኖርማሊ። ብጣዕሚ ይጭነቕ ዝወደይ እሞ ኣነ ስለ እኮ ዓብዪ ቆልዓ እየ፣ ኢንጆይ ችግር ግበር፣ የለን። ተዝናነ፣ ያ። ግን ነብስኻ እናሓለኻ። ኖ፣ በተለይ ምስ ችግር ደቂ የለን። ትማሊ ሰብ ይሓድርካ። ትማሊ ሰብ ይሓድርካ፣ ተሰብዓ ተወሰይቲ። ትማሊ ሰብ ይሓድርካ። ምስ ኣዕርኽተይ ምሽ ኢለካ። ኣንተ ድኻ፣ ገዛ ኣይትሓድር። ገዛ ኣይትሓድር። ስዲ ኖርማል ወዲ ሰበይቲ። ሓንቲ መዓልቲ እኮ እያ፣ ሓንቲ መን ዕውነት ኢልካ? ሓንቲ መዓልቲ መን እኮ እያ። ዕውነት ኢልካ? መን ዕውነት ትበሃል ኣታ? ኣታ ኣቦይ ንዓይ እሞ ከም ጨፍሊቑ ይዕውኒ ብስነ ስርዓት። እሞ እንታይ ይብል ከተን? ሕጂ ብኣቦይ ስነ ስርዓት ገይረ ዕውኒ። ኣታ ወዲ ብናቶም ሰበይቲ ዘመን ስዲ። ዲና እኒና። ኣንተ ስዲ ወዲ ሰበይቲ። ቅድሚ ኣቦኻ፣ ድሕሪ ኣቦኻ ፋዘር ተጀሚርካ። ይረዳእኻ። ኣቦኻ ቀልጢፉ ይኣቱ፣ ንሳ ብድሕሪኻ ለይቲ ትኣቱ። ትማሊ ወይ ከም ዝሓደርካ ኣይትፍለጥን። ኖ፣ እናተዝናነኹ ኣንታ ወዲ ሰበይቲ ስቕ በል። ምስ ኣዕርኽተይ ዲና። ስቕ በል። ኧረ ፋዘር። ኣይትመልሰለይ። ኖ፣ መብቲ ኣለኒ እኮ እዩ። ኣይትመልሰለይ። መብቲ ኣለኒ እዩ። ኣይትመልሰለይ፣ ከጥፈካ እየ። ፖሊስ ክድውል እየ። ኣንታ ገዛ ስቕ፣ መን ፖሊስ ክድውል እየ። ክድውል? ምስ ፖሊስ ኮይነ ገዛ ክትጠካ። ኣንታ ወዲ ሰበይቲ። ኣብ ኢትዮጵያ እኮ ይኮና ንዘ። መን? ኣብ ኢትዮጵያ ይኮና ኣዚ ንዘ። ሃሉ፣ ኣዚ ሃሉ፣ ዋላ ኣብ ኢትዮጵያ ማስ ሃሉ፣ ይኮና ሓኒቕ ንዘ። ከንጠጥለካ። ኖ። ሓኒቕ ኖ፣ ከንጠጥለካ። ከምኡ ይባል የለን ኣብዚ ዓዲ። መንነትካ ረሲዕኻ። ኖ፣ ናብ መን ኢኻ ትድውል? ኣይትሓዘኒ። ኣንታ ስዲ። ኖ። ባዕለገ፣ ኣዴኻ ኖ። ኣባላሽካ። ኖ። ኣዴኻ ባዕላ ኣባላሽካ። ኖ። እዚ ኩሉ ብሰንኪ ኣዴኻ እሞ እዩ። ንማሚ ከይድካ እስማዕ፣ ተዛረባ። ካብ ሕጂ ተምሲ። ንማሚ ካብ ሕጂ ከይድካ ተምሲ። ተዛረባ። ካብ ንዓይ ሕጂ ተምሲ። ተዛረበኒ። ክሳድካ ሰጊፈ ክድርየካ። ክሳድካ ሰጊፈ ክድርየካ። ኦኬ፣ ንርኢ። ኦኬ። ኣታ፣ ኦኬ፣ ዋይ፣ ንርኢ። ኣይ፣ ኣይ፣ ኣይ። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጺአ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ ኣታ ንስኻ ምስክር ኣለኻ፣ ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንኒ። ኣታ ብእግዚኣብሔር ተፈጥረ ብሰብ ኣይጠፍእን፣ ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ፣ ስጋ ግና እንድዩ፣ ንልቢ ይጽይቐልካ። ተተረዲእካ ዲግሪ ዘለዋ ዘረባ እያ። ከይደ ተረኽበ። Señoras y señores, penal para River aquí en Porto Alegre. Mano de Bressan. መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዕ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንውዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንዶ። እንታይ ክዛረብ ካብኡ ሓሊፈ? እንታይ ክንዛረብ ካብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።